ዝኸበርኩም ተኸታተልቲ ሲነማ ሰመረ፣ እንሆ ንሕጂ ዝበልናዮ ትሕዝቶ ሒዝና መጺና ኣሎና። ኣቐዲምና ንምክትታልኩም ብኣኽብሮት ንዕድም። ሰናይ ምክትታል። ዝኸበርኩም ተኸታተልትና፣ እስከ ሓቂ ክንዛረብ። መብዛሕትኡ እዋን ጸገም ናይ ወሊድ ኣብ ደቂ ኣንስትዮ ጥራይ እዩ ኢልና ንኣምን ክንደይ ካባና ኢና? እዚ ስለ ዝኾነ እቲ ምኽንያት ድማ ፍቑራት ሰብ ሓዳር ኣብ ዘይተደለየ ጽልእን ብፍላይ ድማ እታ ጓል ኣንስተይቲ በቲ ቤተሰብ ሰብኣያ ፍንፍንቲ ትኸውን። ምስክነይቲ ጓል ኣንስተይቲ ትረኽቦ ተነጽሎ ንበይኑ እዩ። ኣብ ገሊኡ እኳ ከየመስገንክዎም ክሓልፍ ዘይደሊ ሓያለ ደቂ ተባዕትዮ ኣለዉ። ኖ፣ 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 ንዓይ እተገድሰኒ ንሳ እያ። ኣምላኽ ሓጊዙና እንተወለድና መርሓባ፣ እንተዘይኮይኑ ሎሚ ንፈላለ ጽባሕ ብምባል ኣብ ጎኒ በዓልቲ ቤቶም ዝጽግዑ፣ እግዚኣብሄር ይሓግዝኩም፣ ክብረት ይሃብኩም ክብሎም ይፈቱ። ብሽም እተን ብቤተሰብ ሰብኣየን ክግፍዓ ዝሓሰባ ደቂ ኣንስትዮ ኣሕዋተይ። ኣለውኹም ድማ፣ ከምዛ ክምርዓወን እንከለዉ ብዘይ ባእኺ ኣይኮነለይን እዩ። ብድሕሪ ዓለም ከይትጸልምተኒ ዶ፣ እንታይ ዶስ ምንታይ ዶስ ኢሎም ከም ዘይተመርዓወን፣ ዓመት ድሕሪ መርዕኦም ብቤተሰቦም፣ ዋይ ዝወደይ፣ ኣንታ እዚኣ ደኣ በቕሊ ዘይትወልድ? ጓል ኣብ ሕጽኖታ ጥንሲ እንተዘይሓዘት፣ በቃ ኣይትወልድን እያ ብዝብል ኣጉል እምነቶም ነቲ ሰብኣያ የእምንዎ። ኣነ ዝገርመኒ እኮ፣ እታ ርእሶም ንመብቆሊ ጨጉሪ ጥራይ እዮም ዝጥቀሙላ መስለኒ። እወ ሓቅኹም ኢሉ፣ በቃ ኣይ ሰሙን ኣይ ሳልስቲ ወዮ መርዓት ናብ ገዛኣ ትምለስ እሞ፣ ንዕኡ ድማ ወርሒ ከይገበረ ሓዳሽ ሰበይቲ የምጽሉ። ኣይገርመኩምን? ኩሉ ናይ እዝግሄር፣ ንሳ እውን ከምታ ቀዳመይቲ ግፍዕቲ ትግፋዕ፣ ምኽንያቱ ስለ ዘይወለደት። እዞም ሰባት ሰኣን ተተሓሒዝካ ናብ ሕክምና ምኻድ፣ እዚ ኩሉ ምንዋጽ ኣእምሮ፣ ሃስያ ኣብ ቁጠባዊ መዳይን መስሓቕ ሸረፋትን ኣይምኾኑን። መጻምድቲ ልዕሊ ሓደ ዓመት እሞ ድማ ጾታዊ ርክብ እንዳፈጸሙ ብዘይ ዝኾነ መከላኸሊ እንተ ደኣ ጥንሲ ዘየጋጢሙ፣ ጸገም ናይ ምውላድ ኣሎ ማለት እዩ። መብዛሕትአን ሓዳር ዝገብራ ኣብ ውሽጢ ሓደ ዓመት ዳርጋ 85 ሚእታዊት ጥንሲ የጋጥመን እዩ። እቲ ጸገም ካብ 10 ክሳብ 15 ሚእታዊት እየን። ኣብዚ ከነስተውዕሎ ዘለና ግን፣ ወላ እውን ጥንሲ እንተሓዛ ብተደጋጋሚ ምንጻል ጥንሲ ዘጋጥመን እንተ ደኣ ኮይኑ፣ ምስዚ ንገልጾ ዘለና ጸገም ናይ ምውላድ እዩ ዝሕሰብ። መብዛሕትኡ ድማ ኣብ ምምዕባል ዝርከባ ሃገራት እዩ እቲ ዝበዝሐ ኣሃዝ ዝርከብ። እዚ ማለት ካብ 10 መጻምድቲ ሓደ መጻምድቲ ጸገም ኣለዎ ማለት እዩ። እዚ ሕማም እዚ ብማዕረ ኣብ ደቂ ኣንስትዮን ደቂ ተባዕትዮን እኳ ዝኽሰት እንተኾነ፣ ኣብ ገሊኡ ብቐሊሉ ዝፍወስ ክኸውን እንከሎ፣ ኣብ ገሊኦም ድማ ብሓገዝ ናይ ሕክምና ጥራይ ናብ ንቡር ዝምለስ ይኸውን። እቲ ቀንዲ ናይዚ ጸገም እዚ ኣብ ዘይማዕበላ ሃገራት ዘጋጥመሉ ምኽንያት ምስ መነባብሮ ብምትእስሳር እዩ። ምስ ኣመጋግባ፣ ሃለኽለኽ፣ እኹል ዕረፍቲ ዘይምህላው፣ ረኽሲ ክጥቀስ ይከኣል። እቲ ቀንዲ ጸገም ናይ ወሊድ ክኸውን ዝኽእል ድማ ረኽሲ እዩ። ኣብ ዝማዕበላ ሃገራት ኩሉ ነገር ክረኽቡ ስለ ዝኽእሉ፣ ብቑዓት ሕክምና፣ ሓካይም፣ መድሃኒት እውን ስለ ዝርከብ ጸገም ኣይህልዎን። እንተጋጠመ ብቐሊሉ ክሕከሙ ስለ ዝኽእሉ። ብተወሳኺ ኣብ ምምዕባል ዝርከባ ሃገራት ዝነብሩ ዜጋታት ዳርጋ ኣብ ምእራጎም ወይ እውን ኣብ ዕቤቶም ናብ ሓዳር ስለ ዝኣትዉ እውን ጸገም ከም ዘለዎ ክኢላታት ናይዚ ዓውዲ የመልክቱ። ኣብዚ ሰብ ሞያ ጥዕና ጸቒጦም ዝዛረብሉ ነገራት፣ ካብ 1 ክሳብ 2 ዓመት ዝገበሩ መጻምድቲ ጾታዊ ርክብ እንዳገበሩ እሞ ድማ ጥንሲ ምስ ዝኣብዮም፣ ተቐላጢፎም ክልቲኦም መጻምድቲ ናብ ሕክምና ክኸዱ ጥራይ እዮም ዝመኽሩ። ኣብዚ ጸገም እዚ ሓካይም ዝህብዎ ሓበሬታ እንተሎ፣ ኣብ ዒስራታት ኣብ ዘሎ ዕድመ እንተኾይኑ ብዙሕ ጸገም ከም ዘይብሉ እዩ። እቶም 92 ሚእታዊት ኣብ ውሽጢ 2 ዓመት ጥንሲ የጋጥሞም እዩ። እተን ብቕልጡፍ ናብ ሕክምና ብምምጻእ መርመራ ክገብራ ዝግብአን ደቂ ኣንስትዮ ግን ካብ 30 ዓመት ንላዕሊ ዘለዋ ኮይነን ክሳብ 6 ወርሒ ጥንሲ ምስ ዘየጋጥመን እቲ እንኮ ፍታሕ ናብ ሕክምና ምኻድ ጥራይ እዩ። ኣብዚ ብህጹጽ ሕክምና ክኸዳ ዝሕተታሉ ዘለዋ ድማ ኣብ እዋን ፐርየድ ምምዝባል ምስ ዝህሉ፣ ረኽሲ እንተሎ፣ ኣብ ግዜ ጾታዊ ርክብ እውን ጸገም እንተሎ ብኣግኡ ክፍታሕ ዘለዎ ተኽእሎ ስለ ዝኾነ እዩ። እስከ ክቡራት ተኸታተልቲ፣ ከምዚ ኸማይሲ ይገርመኩም ዶ ይኸውን? ሰሪቕካ ምስ ገሊኤን ኣብ እትሓድረሉ ወይ ሴክስ ኣብ ትገብረሉ፣ ኣብኣ እንከላያ እትተሓዝ፣ ብድሕሪኡ ጠኒሰ ትብል ወያ ንኬፋ ጥራይ ሴክስ ዝገበረት ጓለያት፣ ወደያት ድማ ሎሚ ይፈልጠኪ ጽባሕ ኮይኑ ነገራቱ ከርተት ዝመልኦ 9 ወርሒ ይሓልፍ። መቸም ከምዚኣ ትገብሩ ኣወዳትሲ ኤእ ኣይግብርን፣ ምስክነይቲ ጓል ኣንስተይቲ። እቶም ብወግዒ ተመርዕዮም ሓዳሮም ዝገበሩ ድማ ብዘይ ዕረፍቲ፣ ብፍላይ ድማ ኣብ ግዜ ሕጽኖት ላዕልን ታሕትን ይብሉልኩም እሞ ወያ ቆልዓ ዕጭ ይሕንፍፍ። ኣታ ፍቕረይ፣ ኣይ ናይ ኣዴታተይ እንድዩ መጺእኒ ትብለልኩም መርዓት። ዋዕ! ሕጂ ኸኣ መጺኡ፣ ብደሓን ኣይምጻእ ወደይ ተባሃሂልካ ወርሒ ወርሒ ወርሓዊ ጽግያትካ ምቑጻር ትኸውን። ኣብዚ ግን ንምንታይ እዩ ጥንሲ ዘይፍጠር ኢልኩም ሓሲብኩም ዶ ትፈልጡ? ንምንታይ ከ ክሳብ 1 ዓመት ክንጽበ ኣለና ዝብሉና ሓካይምና? በሉ ሎሚ መልሳ ረኺብና ኣለና፣ ስቕ ኢልኩም ተኸታተሉ። ዝሰማዕኩሞ ድማ ኣብ ልብኹም የሕድረልኩም። ድሕሪ መርዓ ኣብ ውሽጢ 2-3 ወርሒ ጥንሲ ዘጋጥሞም መጻምድቲ 30 ሚእታዊት ክኾኑ እንከለዉ፣ ኣብ ውሽጢ 6 ኣዋርሕ ከኣ 50 ሚእታዊት ጥንሲ ይፍጠር። ኣብ ዝበዝሐ ዓለም ብዝተገብረ መጽናዕቲ ድማ ኣብቶም 1 ዓመት ዝገበሩ መጻምድቲ 85 ሚእታዊት ጥንሲ የጋጥም። ከምቲ ኣቐዲምና ዝገለጽናዮ፣ እተን ብቐጻሊ ጥንሲ ኣጋጢምወን ከብቅዓ ብተደጋጋሚ ግን ዝኸደን እውን ኣብ ሊስት ጸገም ወሊድ ከም ዝኣትዋ ተኸታቲልና። እዚ ዝኾነሉ ቀንዲ ምኽንያት ድማ ጸገም ወሊድ ምስቲ መበቆላዊ ጀነቲካዊ ወይ ክሮሞዞማል ኣብኖርማሊቲ ብተደጋጋሚ ጥንሲ ምንጻል የጋጥም። ኣብዚ ከም ጸገም ዝጥቀስ ድማ ኣብ ኣርእስትና ተጠቒምናላ ዘለና ኣብ ዘርኢ ወዲ ተባዕታይ ዝፍጠር ጸገም እዩ። ጥንሲ ዘጋጥም ዘርኢ ወዲ ተባዕታይ ምስ እንቋቑሖ ጓል ኣንስተይቲ ምስ ተራኸበ ምዃኑ ኩልና ንሰማማዓሉ ጉዳይ እዩ። ዘርኢ ወዲ ተባዕታይ ብማይክሮስኮፕ እምበር ብዓይኒ ክረአ ኣይክእልን እዩ። በዚ ምኽንያት ሓደ ጥዑይ ሰብ ኣብ ሓደ ጾታዊ ርክብ ካብ 100 ክሳብ 200 ሚልዮን ስፐርም የፍስስ። ኣብዚ ግዜ እዚ ሓንጎል ቀንዲ ተራ ይጻወት። እዚ ማለት ሓንጎል ኣብ ምፍጣርን ምምዕባልን ዘርኢ ዓቢ ግደ ኣለዎ ማለት እዩ። ስለዚ ሓንጎል ኩሉ ግዜ ምስ ዘርእን ፍረ ነብስን ዝተተሓሓዘ እዩ። ንሱ እዩ ድማ ዝቆጻጸሮ። ዘርኢ ኣብ ፍረ ነብሲ ወዲ ተባዕታይ እዩ ዝፍጠር። ምስ ተፈጥረ ንኸምዕብል ድማ 3 ወርሒ ይወስደሉ። ኣብዚ 3 ወርሒ እዚ ኣብ መኽዘን ዘርኢ ዝበሃል ክፋል ይጸንሕ ክሳብ ዝምዕብል ማለት እዩ። ስለዚ ዝኾነ ጸገም እንተሎ ኣብ ስርዓተ መፍረ ፍረ ነብሲ ጸገም ክፍጠር ይኽእል እዩ። ወይ እውን ኣብ ቱቦ፣ ማለት እቲ ዘርኢ ካብ መኽዘን ዘርኢ ወጺኡ በቲ ቱቦ ኣቢሉ እዩ ዝፈስስ። ስለዚ እዚ ቱቦ እዚ ብተፈጥሮ እውን ዕጹው ክኸውን ይኽእል እዩ። ብረኽሲ ዝመጽእ ጸገም ምስ ዝህሉ ወይ ድማ ብተፈጥሮ እዚ ቱቦ እዚ ጸገም ዘለዎ ይኸውን። ካብዞም ዝጠቐስናዮም ጸገማት ንዘለዎ ወዲ ተባዕታይ ኣብ ሕክምና ብምኻድ ካብ ፍረ ነብሱ ዘርኢ ብምውሳድ፣ ካብታ ጓል ኣንስተይቲ ድማ እንቋቑሖ ብምውጻእ ኣብ ደገ ጥንሲ ከም ዝፍጠር ብምግባር ሓገዝ ከም እትረክብ ይገብሩ። ዝኸበርኩም ተኸታተልቲ መደብና፣ ኣብ ሓደ ጾታዊ ርክብ ሓደ ወዲ ተባዕታይ ካብ 100 ክሳብ 200 ሚልዮን ፍረ ከም ዘፍስስ ኣቐዲምና ተኸታቲልና። እዚ ኣሃዝ እዚ ኣዝዩ ብዙሕ እዩ። እንተኾነ ካብዚኦም ኣብ ፍረ እትበጽሕ ሓንቲ ዕውትቲ እያ። ኣብዚ ከነስተውዕለሉ ዘለና ነጥቢ ግን ኣለና። እቶም ጸገም ናይ ወሊድ ኣለዎም ዝበሃሉ እቲ ዘርኢ ካብዚ ቁጽሪ እዚ ዝውሕድ ስለ ዝኾነ ድዩ ዝብል ሕቶ ክለዓል ግድን ይመስለና። ዓለማዊ ውድብ ጥዕና ከም ዘነጽሮ፣ እቲ ዝተሓተ ክፈስስ ዘለዎ ዘርኢ 20 ሚልዮን ክኸውን ከም ዘለዎ እዩ። እንተኾነ ብዝሒ ንበይኑ ኣኻሊ ኣይኮነን። ቅርጺ ናይቲ ስፐርም እውን እንተወሓደ 60 ሚእታዊት፣ ምንቅስቓስ ናይቲ ዘርኢ ድማ ልዕሊ 30 ሚእታዊት፣ እዚ እቲ ዝተሓተ መዐቀኒ እዩ። ኣብቲ ቅርጺ ናይ ስፐርም እንተተመልኪትና፣ እቲ ኖርማል ስፐርም ንውንጅር ዝመስል ኮይኑ፣ ርእሲ፣ ክሳድ፣ ጭራ ዘለዎ ክኸውን እንከሎ እዩ። እቲ ቀንዲ ጀነቲክ ኣብ ርእሲ ክርከብ እንከሎ፣ ኣብ ክሳድ ድማ ንምንቅስቓስ ዝኸውን ኤነርጂ ማለት ሓይሊ ይህብ። እቲ ጭራ ድማ ንምንቅስቓስ ነቲ ዘርኢ ይሕግዞ። ዘይንቡር ስፐርም ንብሎ ድማ ክልተ ጭራ ዘለዎ፣ ክልተ ክሳድ ዘለዎ ክኸውን እንከሎ እዩ። ንኣብነት፣ ርእሲ እቲ ወሳኒ ንምስባር እንቋቑሖ ናይታ ጓል ኣንስተይቲ ስለ ዝኾነ፣ ክልተ ምስ ዝኸውን ኣብ ምስባር ጸገም ይፈጥር እሞ ጥንሲ ኣየጋጥምን፣ ወያ እንቋቑሖ ድማ በዚ ጉህያ ናይ ኣዴታተይ ይሕሸኒ ብምባል ክትበኪ ትጅምር። ኣብ ሕክምና ብዝካየድ መርመራ ሓደ ወዲ ተባዕታይ ዘርኢ የብሉን ክበሃል እንከሎ ክልተ መልክዓት እዩ ዘለዎ። ሓደ፣ እቶም ዋህዮታት ናይ ዘርኢ ዘይብሎም፣ እቶም ካልኦት ድማ ጽበት ቱቦ ወይ ጨሪሾም ቱቦ ዘይብሎም ይኾኑ እሞ ሓገዝ ይግበረሎም። ሓደ ሰብ ርክብ ምስ ገበረ ካብዞም 20 ሚልዮን ዘርእታት ሓደ ዕዉት ዝኾነ ዘርኢ ብዙሕ መሰናኽላት ሰጊሩ ንማህጸን ሓሊፉ ንቱቦታት ማህጸን ሓሊፉ እዩ ነታ ክትጽበዮ ዝጸንሐት እንቋቑሖ ዝረኽባ። እንተኾነ ሓያሎ ደቂ ኣንስትዮ ካብ ዘቕርብኣ ሕቶ ድሕሪ ርክብ ምግባረን ዝፈስስ ማይ ዝመስል ፈሳሲ ይፈስስ እዩ ብምባል ስክፍተአን ይገልጻ። እንተኾነ እቲ ቀንዲ ዘርኢ እዩ ንላዕሊ ዝኸይድ እምበር እዚ ግቡእ እዩ ንኽፈስስ፣ ስለዚ ብዙሕ ኣይትሸገራ። ስለዚ እቲ ብዝሒ ስፐርም ምስ ዝውስኽ እቲ ተኽእሎ ንእንቋቑሖ ንምርካብ ድማ ብኡ መጠን ይውስኽ። ሓደ ሓደ ዕሸል ውልድ ምስ በለ ካብ ክፋላት ኣካላትና ጎደሎ ከይህልዎ ብሓካይም ተፍትሽ ይካየደሉ እዩ። ሓደ ካብቶም ዝፍተሸሉ ኣካላት ድማ ፍረ ነብሲ እዩ። ካብዚ እቲ ፍረ ነብሲ ዘይወረደ ምስ ዝኸውን ክሳብ 4 ክሳብ 6 ወርሒ ክወርድ ኣለዎ። እንተዘይወሪዱ ግን ኣዴታት ከቕልባሉ ዘለወን ጉዳይ ብምዃኑ ናብ ሕክምና ብቕልጡፍ ክኸይድ ኣለዎ። ምኽንያቱ ምስ ዓበየ ግዳይ ብተፈጥሮ ክመፁ ዝኽእሉ ጸገማት ወሊድ ክኸውን ስለ ዝኽእል። ብተወሳኺ ፍረ ነብሲ ካብ ሙቐት ኣካላት ሰብነት ብ2 ዲግሪ ሴንቲግሬድ ዝተሓተ ብምዃኑ እቲ ዘርኢ ድማ ክፍጠር እንተኾይኑ ዝሑል ኣየር እዩ ዝደሊ። እዚ ስለ ዝኾነ ፍረ ነብሲ ሙቐት ኣብ ዝኾነሉ ንታሕቲ ይወርድ፣ ዛሕሊ እንተኾይኑ ድማ ንላዕሊ ይድይብ። እዚ ብተፈጥሮ እዩ። ብተወሳኺ ሓደ ሰብ ኣብ ነብሱ ዝለገበ ጸቢብ ሙታንቲ ምስ ዝገብር ሙቐት ስለ ዝፈጥር እቲ ዘርኢ ክፍጠር ኣይክእልን። ስለዚ ኣሕዋትና ወዳት ግፍሕ ዝበለ ሙታንቲ እንተተጠቐምኩም ዝበለጸ እዩ። ዝኸበርኩም ተኸታተልቲ መደብና፣ እዚ ናይ ምውላድ ጸገም ንብሎ ዘለና ኣብ ክልቲኡ ጾታ ማዕረ እዩ። እዚ ማለት ኣብ ደቂ ተባዕትዮ 35 ሚእታዊት፣ ኣብ ደቂ ኣንስትዮ 35 ሚእታዊት፣ ኣብ ናይ ክልቲኦም 20 ሚእታዊት፣ እቲ 10 ሚእታዊት ድማ ክልቲኦም ተመርሚሮም ኖርማል ይኾኑ እሞ ጠንቁ ዘይተፈልጠ ይበሃል። ስለዚ ብፍላይ መንእሰያት ኣሕዋተይ፣ እዚ ጸገም ኣብ ክልቲኡ ምዃኑ ፈሊጥና ንደቂ ኣንስትዮ ኣሕዋትና ኣይንግፋዕ። ኣብዚኣ ንኹልና ተገድስ ነጥቢ ኣላ። ጓል ኣንስተይቲ ትኹን ወዲ ተባዕታይ ቅድሚ ክልቲኦም ምርኻቦም ውላድ ወላ ይንበሮም፣ ኣብዚ ሕጂ እዋን ብዘጋጠሞም ሽግር ክልቲኦም እዮም ናብ ሕክምና ክኸዱ ዝግብኦም። ምኽንያቱ ወላ ቅድሚ ሕጂ ወሊዶም እንተነበሩ ሎሚ ውሕስነት የብሎምን ከም ዝወልዱ ማለት እዩ። በዚ ተነቢሩ ዘሎ መግለጺ እቶም ዝኾነ ሕክምናዊ ረድኤት ተገይሩሎም ጨሪሾም ክወልዱ ዘይክእሉ ካብ 1 ክሳብ 2 ሚእታዊት እዮም። ስለዚ እዚ ሽግር እዚ ምስ ዘጋጠመና ቅድሚ ምግፋዕን ምበኣስን ናብ ሕክምና ብምኻድ ዘድሊ ምኽርን መድሃኒትን ብምውሳድ ከነዐርዮ ስለ ንኽእል ተሃዊኽና ናብ ዘይተደለየ ኣሉታዊ ስጉምትታት ኣይንእተዎም። እሞ ዝኸበርኩም ተኸታተልቲ መደብ ሲነማ ሰመረ፣ ናይ ሎሚ መደብና ኣብዚ ክንዛዝብ ኢና። ስለ ምክትታልኩም ኣዚና ነመስግን። ላይክን ሳብስክራይብን ምግባር ድማ ኣይትረስዑ። ዝደለኹሞ ሕተቱና፣ ተወኪስና ካብ ምቕራብ ኣይንሓምቕን ኢና። ቻው፣ ደሓን ቀንዩ።